ኣብ ፈለማ ጉዕዞ ትምህርቱ ኣገዳስነት ትምህርቲ ብዝግባእ ተረዲኡ ብዕላማ እዩ ተጓዒዙ። ብትምህርቲ ኣብ ዝለዓለ ደረጃ ክበጽሕ፣ ካብ ተጸባዪ ናጻ ዝኾነት ህይወት ክመርሕ። ነዚ ከተግብር ከኣ ካብ ፈለማ ኣሃሪሉ ትምህርቲ ኣብ ዝጀመረሉ ብስድራ ቤቱ ሓገዝ እናተገበረሉ መሰረት ክሕዝ ከኣለ። ብድሕሪ እዚ ድማ ነቲ ዝተኸሎ መሰረት ኣጽኒዑ ብምሓዝ ኣብ ነፍሲ ወከፍ ደረጃ ትምህርቲ ብልጫታት እናዓተረ ናይ መባእታን ማእከላይን ካልኣይን ደረጃ ትምህርቲ ብዓወት ዛዚሙ ምስ መበል 29 ዙርያ ሃገራዊ ኣገልግሎት ናብ ሳዋ ወሪዱ። ኣብ ሳዋ እውን ነቲ ዝነበሮ መንፍዓት ከየባተኸ ኣብ ሃገራዊ መልቀቒ ፈተና ማትሪክ 3.8 ኣምጺኡ ናብ ኮሌጅ ኢንስቲትዩት ቴክኖሎጂ ኤርትራ ማይ ነፍሒ ተጸንቢሩ። ኣብዚ ኮሌጅ ናይ ሓደ ዓመት ናይ ሓባር ትምህርቲ ድሕሪ ምምሃር ልዑል ነጥቢ ኣመዝጊቡ ናብ ኮሌጅ ስነ ፍልጠት ጥዕና ሕክምና ተሰጋገረ። ዓውዲ ክሊኒካል ላቦራቶሪ ሳይንስ መሪጹ ናይ ኣርባዕተ ዓመት ትምህርቱ ኣብ ምክትታል ይርከብ ኣሎ። ሃብሮም ተምሃራይ መንእሰይ ኣብርሃም ስብሃትለኣብ ንድሕሪት ተመሊሱ፣ ነቲ ኣብ መባእታን ማእከላይን ካልኣይን ደረጃ ከሎ ኣብ ትምህርቲ ዝነበሮ ተገዳስነት መንፍዓት ክገልጽ እንከሎ፣ ኣብቲ መጀመርታ እዋን ብሓገዝ ወለዱ ተደጊፉ ደሓን ዝኾነ ውጽኢት እናመዝገበ እዩ ዝኸይድ ነይሩ። ካብ ሻድሻይ ክፍሊ ንደሓር ግን ኣገራሚ ዝኾነ ለውጢ ብምምጻእ ምስቶም ቀዳሞት ሰለስተ ክኸውን ከኣለ። ከምዚ እናበለ ድማ ትምህርቱ ክሳብ እዚ ሕጂ እዋን ከም ዝቐጸለ ይገልጽ። ሃብሮም ተምሃራይ መንእሰይ ኣብርሃም ስብሃትለኣብ ንድሕሪት ተመሊሱ፣ ነቲ ኣብ መባእታን ማእከላይን ካልኣይን ደረጃ ከሎ ኣብ ትምህርቲ ዝነበሮ ተገዳስነት መንፍዓት ክገልጽ እንከሎ፣ ኣብቲ መጀመርታ እዋን ብሓገዝ ወለዱ ተደጊፉ ደሓን ዝኾነ ውጽኢት እናመዝገበ እዩ ዝኸይድ ነይሩ። ካብ ሻድሻይ ክፍሊ ንደሓር ግን ኣገራሚ ዝኾነ ለውጢ ብምምጻእ ምስቶም ቀዳሞት ሰለስተ ክኸውን ከኣለ። ከምዚ እናበለ ድማ ትምህርቱ ክሳብ እዚ ሕጂ እዋን ከም ዝቐጸለ ይገልጽ። ካብ ቀዳማይ ክፍሊ ስጋብ ሓምሻይ ክፍሊ ኩሉ ግዜ ኣብ ቶፕ 10 እየ ነይረ። ቶፕ ሰቨን ከማን ነይረ። ካብ ራብዓይ ስጋብ ሓምሻይ፣ ሻድሻይ ገለ ወፂእ ነይረ ማለት እዩ። ሕጂ ቀንዲ ተግባር ዝገበርኩ ዝለወጥኩሉ ማለት እዩ ኣብ ሻድሻይ ንደሓር እዩ ማለት እዩ። ኣብ ሻድሻይ ንደሓር ግን ነይሩ ምሻሎ ከምዚ ሰብ ክልወጥ ተደልዩ ከም ዝልወጥ ብግብሪ እንታይ ዝበሃል ብግብሪ ዘረኣኹሉ ማለት እዩ። ወላ ናይ ወለዲ ናይ ምትብባዕ ገለ ነይርዎ እንድዩ። ግን እሱስ ከምዚ እስከ ኣነስ ናትካ ፖቴንሻል ምሻሎ ስለዚ ይጥቀመሉ ነዚ ፖቴንሻል ናቲ ዘሎ ተጠቂመስ ንሓደ ነገር ክገብረሉ ይኽእል እየ ብምባል ማለት እዩ። ካብኡ ንደሓር ግን በቃ ድራማቲካሊ ጽቡቕ ለውጢ ከይዱ ማለት እዩ። ኣብቲ ቶፕ 10፣ ቶፕ ስሪ እንዳኣተኹ በቃ ስጋብ ቀዳማይ፣ ካልኣይ ኣብዚ እንዳኣተኹ ማለት ካብኡ ንደሓር እዩ ቀጺለ ኣብ ሻድሻይ ንደሓር ማለት እዩ። ኣብ ዝተፈላለየ ትምህርቲ፣ ሞያ ይኹን ስራሕ ኣብ ዘለኻሉ እዋን ኣብቲ ዓውዲ በቲ ንዓኻ ዝጥዕመካ ኣገባብ ኢኻ ትኽተል። መንእሰይ ኣብርሃ እውን ኣብ ኣገባብ ኣጸናንዑ፣ ግዜ ኣጠቓቕሙን በቲ ንዑ ዝሰማምዖ ይጥቀመሉ ከም ዝነበረን ከም ዝተዓወተን ይጠቅስ። እዎ፣ ኣገባብ ኣጸናንዓይ ከምዚ ፍሉይ ዝኾነ የብለይ። ግን እንታይ ኣለኒ ምስለኪ፣ ኩሉ ግዜ ሓንቲ ሳብጀክት ምስ ተምሃርኳ ምእንታን ንኸይርስዓ ኢለ ሽዑ ንሽዑ እየ ደግ ከምዚ ግዜ ወሲነ ገለ ይፈልየላን እየ ማለት እዩ። ንኣብነት ሎማዓንቲ ተማሂርና ዝተምሃርኩዎ ሎማዓንቲ ንገዛ ምስ ተመለስኩ ኣብ ገዛ ማለት እዩ ሽዑ ንሽዑ ደግሞ ማለት እዩ። እታ ዝተምሃርኳስ ደግሞ ወይ ከዓ ዝኾነ ሰብ ተሎ ኣብቲ ገዛና ገለ እቲ ዝተምሃርኩዎ ሲ ከረድኦም ገለ ፍትን ንዖም። ሕጂ ሞር እንታይ ይኸውን ከይረሳዕካ ከለኻሲ ብቕልጡፍ ምሻሎ ሽዑ ንሽዑ ሽዑ ንሽዑ ስለ ዝደግሞ ዘለኹ ንዓይ ድግማ ኮነኒ ኣሎ ንተምሃርኩዎ ከመይ ሒዘዮ ኣለኹ ዶ ንኸይርስዑ ኸዓ ይኾነኒ ኣሎ ማለት እዩ። ወላ ነቶም ገዛና ኸዓ ደሓን እዮም ሰማዕቲ ስለ ዝኾኑስ ብፍላይ ባባ ማለት እዩ ይሰምዓካ እዩ። ዝተምሃርካዮ ክትደግመሉ ገለ ከለኻ ገለ ይሰምዓካ ስለ ዝኾነስ ከምዚ እንታይ ምሻሎ ንስኻ እውን ንኸይትርስዖ ዝሕግዘካ እዩ። ትጸናንዓ ትጥቀመሉ እዚ ሽዑ ግዜ ፈተና ገለ በቃ ምድጋም ጥራይ ኢኻ ትገብር መዘኻኸሪ እምበር ከምዚ ፍሉይ ንፈተና ኢልካ ሽዑ ከምዚ ድቃስ ስኢንካ ገለ ዝጽናዕ ኣይኮነን። ነዚ ኸዓ ጠቕመካ ማለት እዩ። ሽዑ እቲ ኣብ ገግዚኡ ድሕሪ ትገብሮ ኮንካ ኣብ ግዚኡ ድሕሪ ተጽንዖ ኮንካ ዘዝመጽኻዮሲ ኣብቲ ፈተና እውን ጽባሕ ንግሆ ንፈተና ኢለ ኣነ ገለ ዘጽንዖስ የብለይን ማለት እዩ። እዚኣ እየ ዝጥቀም ማለት እዩ መጽናዕቲ። መንእሰይ ኣብርሃም ንሳዋ ኣብ ዝወረደሉ እዋን፣ ነታ መዲና መንእሰያት ዝኾነት ሳዋ ብዘይ ዝኾነ ጸገም እዩ ተቐቢልዋ። ነቲ ብዛዕባ ሳዋ ዝበሃል ነገራት ንጸጋም ገዲፉ ድማ፣ በቲ ቅኑዕ ዝኾነ መንገዲ፣ በቲ ኣብ ባይታ ዝጸንሖ ሓቂ ተጓዒዙ። ነቲ ኣብ ሳዋ ዝነበሮ ግዜ ድማ ብዝግባእ ተጠቒሙ፣ ኣብ ማትሪክ ኣዝዩ ጽቡቕ ዝኾነ ነጥቢ፣ ማለት 3.8 ኣምጺኡ ናብ ኮሌጅ ተጸንቢሩ። ህይወት ሳዋ ብሓቂ ማለት ሳዋስ ዓባይ ኮሌጅ እንድያ። ሓንቲ ርእሳ ዝኸኣለት ኮሌጅ እያ። ኣብኡ ዝተፈላለየ ብሄራት ኣለዉ። ዝተፈላለየ ቋንቋታት ትፈልጥ፣ ዝተፈላለየ ጠባያት ትፈልጥ፣ ዝተፈላለየ ሰባት ትራኸብ። ናቶም ኣተዓባብያ ምስቲ ናትካ ዝነበረ ሓድሽ እዩ። ኣብቲ ምስቲ ገዛኻ ዘይኮነስ ካብ ገዛኻ ወጻኢ ኢኻ ኣብኡ ትነብር ማለት እዩ። ሕጂ ንዓኻ እዚኣ ሳዋስ ከም ዓባይ መምህር እያ ንዓይ፣ ከም ክሪኣ ከለኹ ማለት እዩ። ሕጂ ሓንቲ ግን ከምዚ ፍሉይ ዝበለ ነገር ኣብ ሳዋ ሕጂ እንታይ ይብሉኻ፣ መጽንዒ ግዜ የለን፣ ገለ ገለ እዩ፣ ዘየስምዕ ነይሩ ቅድም ማለት እዩ። ከምዚ ንኸተጽንዖሲ ኣብዚ ወዲእካያ ትኸይድ ኣለካ፣ ኣብ 11 ኣብዚ ተዘይወዲእካያስ ኣብኡስ ግዜ ትረክብ ኢኻ ገለ በሃል። ድሓር ተሪኢኻዮ ግን ኣብቲ ሪያሊቲ ምስ ከድካ ገለ ሳዋስ ሞር ከማን ኣብቲ ናይ ግዜ ትምህርቲ፣ ኣብ ትምህርቲ ሞር ጸቒጦም እዮም ዝሰርሑ። ማለት እቶም ኣባላትካ ድዮም፣ እቶም ገለ ኸኣ ኣብ ትምህርቲ ሞር ይደፍኡልካ እዮም። እቲ ግዜ ታዕሊም በይኑ እዩ። ኣብቲ ግዜ ከም ተምሃራይ ክትቀርብ ከለኻ ግን ኣብ ተምሃራይካ በይኑ ዓይነት እዩ ማለት እዩ። ሕጅስ ሞር ኢኻ ንኸተጽንዕ ወላ ግዜ ኣለካ። ኣነሲ ገርመኪ ዳርጋ ሰለስተ ግዜ ገለ ደጊመ ነይረ ብምሉኡ። ካብ ታሽዓይ ስጋብ 11 ነበረ እቲ ግዜ ማለት እዩ። ኣሎ ክብለኪ ኢለ። ሕጂ እቲ ግዜሲ ኣሎ፣ ግዜ ትረክብ ኢኻ፣ ከም ሰብካ ነዘናግዓካ ሰብኻ ኣይትርዳእካን እያ። ናይ ብሓቂ ከማን ትናፍቖም ኢኻ ምስኻ ዝነበሩ ካብኦም ዝተፈለኻ። ስቲል ንራኸብ ኢና ስጋብ ሕጂ ንሕና። ኣብርሃም ናብ ኮሌጅ ምስ ተጸንበረ፣ ሕጅስ ይኣኽለኒ ኣብ ሓደ ደረጃ በጺሐ ኢሉ ነቲ ዝነበሮ ናህሪ መንፍዓት ኣይቆጸዮን። እኳ ደኣ እቲ ሓያል ዝኾነ ዝበዝሐ ጉዕዞ ይጽበዮ ከም ዘሎ ፈሊጡ፣ ነቲ ተገዳስነቱ ብዝሓየለ መልክዕ እዩ ቀጺልዎ። 3 ሒዘ ናብ ማይ ነፍሒ ኣትየ ማለት እዩ። ኣብ ማይ ነፍሒ ድማ ከምቲ ዝረኣኽዮ፣ ኣክቹዋሊ ሕጂ ቁሩብ እቲ ትምህርቲ ብሮድ እናኾነ እዩ ዝመጽእ ማለት እዩ። ኣብቲ ኣብ ሰሚስተር ዓመት ሙሉእ ትመሃሮ ነበርካ ሓንሳብ ኣብ ሰሚስተር እዩ ዝምቀል። ሕጂ እቲ ሰሚስተር ከመይ ኢልካ ተጠቓቕሎ፣ እቲ ኣብቲ ናትካ እውን ኣብቲ ናትካ ኣጸናንዓኻ ድዩ፣ ኣብቲ ናትካ ኣካይዳኻ እውን ሲ ለውጢ የድልየካ እዩ ማለት እዩ። ለውጢ የድልየካ እዩ። ሕጂ ነዚ ለውጥታት ከኣ ከተምጽኦ ከኣ ምስ ሰብካ እዩ ማለት እዩ። ባዕልኻ ጥራይ ኣይኮንካን፣ ናተይ ጥራይ ዘይኮነ ናይ ብዙሓት ትዕዘብ፣ ደቂ ገዛኻ ኣለዉ፣ ደቂ ኣብቲ ክላስካ እውን ኣለዉ ባዕሎም ገለ። ሕጂ ናይ ዝተፈላለዩ ሰባት ልክዕ ከም ሳዋ እንድዩ እቲ ኮሌጅ ማለት ባዕሉ። ሕጂ ካብኡ ስለ ትርእሲ እንታይ ይጥቀሙ ኣለዉ፣ ንዓኻ ዘርብሓካ ርኢኻ፣ ኣብኡ ከኣ ምስቲ ናይ ክሪስማስ ከኣ ስለ ዘሎ፣ ምስኡ ኮፕ ኣፕ እናገበርካ ኢኻ ትኸይድ ማለት እዩ። ኩሉ ከጠቓልሎ ኣለካ። ሕጂ ከመይ ኢለ ይኸይድ፣ ኣብኡ ከመይ ይገብር፣ ካብቲኦም እንዳኸድካ ናትካ ሕጂ ሜተድ ንኣብነት ስጋብ ሽዑ ከካይደካ ነይሩ ክኸውን እዩ። ስጋብ ኮሌጅ ትኣቱ ዘካይደካ ነይሩ ናይ ሃይ ስኩል ኣሎ። ሕጂ ኣብዚ ግን ሕጂ ቁሩብ ነቲ ናይ ሃይ ስኩል ነበረ ናትካ መደብካ ድዩ ብመደብ ኢኻ ትኸይድ። ኣብ ካምፓስ ምስ ኣተኻስ ኩሉ ነገርስ ግዜ ወርቂ እዩ። እቲ ግዜ ወርቂ ዝበሃልሲ ሽዑ ኢኻ ትርዳእ። ማስ ጥብ ዝበለት ግዜ ናብ መጽናዕቲ ኢኻ ዳርጋ ትጥቀመላ። ሽዑ ንእሽተይ ግዜ ተረኺብካ ከመይ ኢለ ቁሩብ ሽፍን እምበር ከመይ ኢለ ቁሩብ ዘናግዓላ ገለገለ ኣይትብልን ኢኻ። ሕጂ ስጋብታ ድለይካ ትበጽሕካ ኩሉ ግዜ ክትጽመም ስለ ዘለካ፣ ኣክቹዋሊ ተጽንዕ ኢኻ። ከም ዝበልኩኻ እቲ መደባት ብመደብ እዩ ኩሉ ነገር ከማ ዝኸይድ። ከም ስቕ ኢልካ ንቕድሚ እግረ መገድኻ ትኸዶ ነገርሲ የለን። ኣብቲ ኩሉ ኣካይዳኻ፣ ኣብቲ ኩሉ ኣሰራርሓኻ ገለ መደብ ተዘይኮይኑ፣ ብርእዮ ኢኻ ኣብቲ ናትካ ወላ ነጥብኻ ድዩ ኣብቲ ገለስ ለውጥስ ብርእዮ ኢኻ ማሲ ቼንጅ ይገብር እዩ። ንእሽተይ ጽልዋ ገለስ ኣለካ። ኢፌክት፣ ዓቢ ኢፌክት እዩ ዘለዎ ኣብኡ ኣብቲ ናትካ። ንእሽተይ ድሕሪ ከምዚ ኣብ መዓልቲ ሕጂ ይመጹ ምሽ ትሪኦም ኣብ ማይ ነፍሒ ይኣትዉ ገለ። ሕጂ ምሽ ኣለኪ ገሊኦም ኣለዉ ድራማቲካልስ ከምቲ ናይ ሃይ ስኩል ዓይነት ምሽ ኣሎ። ኣብ ፈተና ምስ መጸ ጥራይ ክነጽንዕ ዝብሉ ኣለዉ። ሕጂ ፈተና ምስ መጸ ሽዑ ኢና ነጽንዕ ኢሎም ኖርማል ጸንሑ ምሽ። ሽዑ ንዓኻ ከመይ ይጸልወካ? እቲ ናይ ሽዑ ኸ ሽዑ ክትሽፍኖ ትኽእል ዲኻ? ክንዲ ተቐዲምካ ኣጽኒዕካ ክተድምዖ ትኽእል ከ ሽዑ ተድምዕ ዲኻ? ኣይተድምዕን ዲኻ? ዝብል ንባዕሉ እውን ሓደ ምስጢር እዩ ማለት እዩ። ሕጂ ከምዚ ስለ ዝኾኖም እዮም ብዙሓት ተማሃሮ ኣብኡ ዝሰናኸሉ እሞ፣ ሕጅስ ኣብቲ ናትካ እውን ብመደብ ስለ ትኸይድ እዩ። መደብ ግስ ግድን የገድሰካ እዩ ክብለኪ ኢለ ኣብ ኮሌጅ ማለት እዩ። ንፉዕ እዩ። ሰዓቱ ሓልዩ ይመጽእ። ህርኩት እዩ ኸኣ። እዚ ኣብ ግብራዊ ስርሑ ከኣ ብጣዕሚ ንፉዕ እዩ። ምስቲ ናቱ ቲዮሪ ዝተማህሮ ኣብ ግብሪ ክስተይ ይገብሮ ማለት እዩ። ኣብ ግብሪ ሰሪሕሉ፣ ሰርሓሉ ኣሎ። ንመጻኢ ኸኣ ጽቡቕ እዩ እምነየሉ ማለት እዩ። ግዱስ ምዃኑ፣ ግዱስ ንፉዕ ምዃኑ ይፈልጥ። ብሰዓቱን ብስነ ስርዓቱን ከኣ ብጣዕሚ ይሕጎስ እየ። ብዛዕባ ኣብርሃም ክዛረብ ተኾይነ ብጣዕሚ ካብቶም ብተገዳስነቶም ዘድንቖም ተምሃሮ እዩ። ንፉዕ እዩ ብጣዕሚ። ኣብ ተገዳስነቱ ክትሓስብ ከለኻሲ ኣዝዩ ተገዲሱ ንዝኾነ ነገር ዝገብሮ ማለት እዩ። ሓንሳብ ብዙሕ ካሜራ ግዱስ ምዃኑሲ ዘሰክፈካ ግዜያት ኣሎ ማለት እዩ። ኣዝዩ ግዱስ፣ ብጣዕሚ ግዱስ። ነዚ ዝመሃረሉ ዘሎ ዓውዲ ብኸመይ ከም ዝመረጾ ኣብርሃም ክገልጽ ከሎ። እወ፣ ድላይ እዩ ነይሩ። ኣክቹዋሊ ክልተ ከም ኣብ ህይወት ምርጫ ሒዝካ ምኻድ ዝበለጸ እንድዩ። ሕጂ ናተይ ድላይ ኦፕቶሜትሪ እዩ ነይሩ መጀመርታ ከም ቀንዲ ማለት እዩ። እዚ ናይ ዓይኒ ሕክምና ንሱ እየ ደሊ ነይረ። ካልኣይ ጎኒ ጎኒ ከዓ እዚ ክሊኒካል ላቦራቶሪ ሳይንስ ማለት እዩ እዚ ዘለኹ ሕጂ። ሕጂ እቲ ናይ ኦፕቶሜትሪ ኣብ ሽዑ በፂሑ ገለ እታ ዲፓርትመንት ስለ ተዓፅወት ናብታ ካልኣይ ምርጫይ ክኸይድ ተገዲደ ማለት እዩ። ሕጂ ኣብታ ካልኣይ ምርጫይ ከዓ ናይ ብሓቂ እያ ትፈትዋ ማለት እዩ። እዛ CLS ትበሃል ዲፓርትመንት ናትናስ ሓደ ነቲ እቲ ቀንዲ ኣገዳሲ ዝበሃል ኣብ ሕክምና ሲ እቲ ሳምፕል ዝበሃል እዩ ዘሎ። እቲ ሳምፕል ዝበሃል እቲ ደም ዲኻ ትወስድ፣ እቲ ካልእ ድዩ ኮይኑ ዘሎ ካልእ ክፋላት ሳምፕል ቀንዲ እሱ እዩ ዘገድሰካ። ሓኪም ይኹን ካልእ ይኹን ሲ ኩሉ ወላ ትዕዝብቱ ወላ ስርሑ ካብቲ ሳምፕል ዝመፅእ ዘሎ ካብኡ እዩ ዝገብር። ሕጂ እቲ ቀንዲ ሳምፕል ትሕዘሉ ዲፓርትመንት እየ ኣብኡ እየ ዘለኹ ማለት እዩ። እቲ ቀንዲ ማለት እዩ። እታ ኣነ ሕጂ በዚ ናትና ግለፆ ትብል ነርክን ዲፓርትመንት መፍትሕ ናይ ሄልዝ ምበልኮ ነይረ። ምክንያቱ ኤቭሪቲንግ ዝኾነ ነገር ዝግበር ኣብኡ እዩ ዝፍታሕ። ብለዘይ ናትካ ሓገዝ ዝኾነ ክግበር ስለ ዘይክእል ወላ ኣክቹዋል ናይ ካልእ ሓገዝ ይድልዮ ይኹን ናብቲ ናትና ግን ኩሎም ኣቢሎ ኣቢሎም ብተፈላለየ ዳይሬክሽን ናብቲ ናትካ ሓገዝ እዮም ዝደልዩ። ሕጂ ህይወትካስ ባዕልኻ ትፈልጣ፣ ባዕልኻ ትርድኣ፣ እንታይ ኮንካ ኣለኻ፣ ወላ ንባዕልኻ እውን ንነብስኻ እውን ንነብስኻ እውን ንምርግጋፅ ቸክ ኣፕ ክትገብር ከለ ወላ ሓንቲ ፀገም የብልካን። ኩሉ ነገር ኣብ ኢድካ እዩ ዘሎ ማለት እዩ። ሕጂ ዳርጋ እቲ መፍትሕ ኣብኡ ስለ ዘሎስ ብኸምኡ እዛ ዲፓርትመንት መሪፀያ ፈትዋ እያ ከዓ ናይ ሓቂ። ስድራ ቤት ኣብርሃም ስብሃት ለኣብ ኣብ ትምህርቲ ኣዝዩ ልዑል ዝኾነ ተገዳስነት ስለ ዝነበሮም ንኹሎም ደቆም ኣብ ትምህርቲ ብሉጻት ንክኾኑ ኣኽኢሎሞም። ኣብርሃም እውን ሳላ ሓገዝ ወለዱ ኣብዚ ደረጃ ክበጽሕ ከም ዝኸኣለን ንሶም እውን እቲ መሰረታዊ ነገር ስለ ዝተሓዝዎ ነቲ ካልእ ብዘይ ጸገም ከም ዝሓለፎ ይገልጽ። እወ፣ ጽልዋ ወለዲ ናይ ብሓቂ ጸልወካ እዩ። ገዛ ብምሉኦም ተሪኻዮም ናይ ኣብ ትምህርቲ ተገዳስነት ኣለዎም። ኣባ ንባዕሉ ኣብ ትምህርቲ ግደስ እዩ። ኩሉ ጻዕሩ ዋላ ንትምህርቲ ሲ እቲ ኣድሊ ዝበሃል ንዓኻ የድልየካ ዝበሃል ገብረልካ እዩ ማለት እዩ። ከምኡ ወላ ዓባይ ሓፍተይ ኣላ፣ ብዛዕባ ትምህርቲ ሞር እየን ዝጸቕጡ። ወላ ማማ ብዓብያ ኣብ ዝኾነ ነገር ኣጽንዑ ገለ እያ ትብለካ። ከምዚ ወላ ንክትጻወት ንኩሉ ነገራትካ ሲ ብመደብ ንክትከዶ ገለ እያ ተተባብዓካ፣ ደፋፍኣካ። ሕጂ ከም ስለ ዝኾነስ እቲ ወለድስ ዓቢ ተራ እዮም ዘለዎም። ኣብቲ ናተይ ማለት እዩ፣ ኣብዚ በጺሐ ዘለኹ ንክበጽሕ ሲ እዚስ ፍረ ጻዕርኦም እዩ። ብዓቢኡ ናይ ኣምላኽ እንድዩ፣ ኣብ ትሕቲ ኣምላኽ ከዓ እቶም ወለድስ ብዙሕ ነገራት እዮም ገይሮም ማለት እዩ። ከም ዝበልኩ ኣባ ንባዕሉ ዝኾነ ተማሂረ ዝመጻኹ ሰምዓኒ ነይሩ። ሕጂ ከምዚ ናይ ምስማዕ ክእለት ኣሎ። ከምዚ በቃ ይመሃረልካ ዘሎ። ሕጂ ስኻ ደስ ኢልካ ክትመሃር ከለኻ ኩሉ ግዜ ሎማዓንቲ ከ እንታይ ሒዘ ኣለኹ መጺኣ ኢኻ ትብል። ሎማዓንቲ ሲ እዚ ገለ ሒዘ ኣለኹ ክኸይድ ሎማዓንቲ ንክመሃር ምእንታን ሲ ንዑ ኢንትረስቲንግ ዝኾኑ ነገራት ገለ እንዳሓዝካ። መምህር ንባዕሉ መምሃራንካ ወላ ወለድኻ እንድዮም። ገለ ገለ መምሃራን ኣነ ሕጂ ገሊኦም ክጠቕሶም ዝኽእል ኣለዉ። መምህር ጋንዲ ዝበሃል ኣሎ፣ ጋንዲ ተስፋ ሚካኤል ዝበሃል። ሕጂ ዘጋጊ ቤት ትምህርቲ ቀይሕ ባሕሪ ምህር ኣሎ። ኣብ 10ይ ክፍሊ መምህረይ ነይሩ ባዮሎጂ። ቀንዲ ከማንስ ኣብ ባዮሎጂ ሞር ስትረስ ንክገብር ገለ ኣብ ባዮሎጂ ጸቒጠ ንክኸይድ ገለ ካብቶም ዓበይ ተራ ዝጻወቱ መምሃራን ክብሎ ክእል ኣነ ማለት እዩ። ሞር ንትምህርቲ ሲምፕሊፋይ ዝገብሮ የቃልሎ። ከምቲ ካልእ ዘካብዶ ኣየካብዶን እዩ። ሲምፕሊፋይ ገይሩስ ነዚ ዲኻ ሕጂ ንስኻ ትብል፣ ነዚ ድየ ጠፍኣኒ ገለ ኢኻ ትብል። እዚ መሓዝ ክስእን ገለ ኢልካ ሞር ጸቒጥካ ከም ዝሰርሕ እዩ ዝገብር ማለት እዩ። ሕጂ ናይዚ እውን ጸቕጢ ናይ መምሃራንን ናይ ወለድን ኩሉ ኣብ ቦትኡ ስለ ዝነበረ ምስዚ ኩሉ ተሓዋዊሱ ከዓ ኣምላኽ ይመስገን ስጋብ ሕጂ ኣለና ማለት እዩ። ኣነ ዋላ ንዕኦም ዋላ ምዕባዮም ኣለዉ። እንታይ እየ ዝገብር? መጀመርታ ነገር እቲ ዝወዓልዎ ከም እንታይ ተማሂርኩም? ኣነ ሕሉፍ ሓሊፈ ኣብ ነፍሲ ወከፍ ዝተማሃርዋ ዕለት ጸሓፉ እየ ዝብል። ዕለት ጸሓፉላ። ምኽንያቱስ ክትቆጻጸር ድሕሪ ኮንካ ሰብ እዚ ከብኩር ይኽእል እዩ። ሕጂ ግን ሲኮንሻሊ እተን ቁጽሪ እተን ዕለት እንተ ተብለን ክኢልካ ሽዑ መዓልቲ እንታይ ጽሒፉ ክትፈልጦ ትኽእል ኢኻ። ኣነ ኩሉ መዓልቲ ክከታተሎ ምሽ ኣይክእልን እየ፣ ግን ብኣ መሰረት ሽዑ ይከታተሎ ነዚ ውሉደይ። ሕጂ ፕላስ እንታይ እየ ዝገብር? ከምዚ ዓንተቦ ክገልጾ ዝጸንሐ በቃ እንታይ ንገረኒ ሕተት ብፍላይ ሕጂ ምሳሌ ኣብርሃም ተወሲድና፣ በቃ ኣነ ይስልችወኒ ንሱ ይስልችዎ ክንራኸብ ከለና ግልጽ ኣብለለይ፣ ስቕ ኢለ ሰምዖ። በቃ ንባዕለይ እውን እምሃር ሓንሳብ ሓንሳብ ክብል እኽእል። ሕጂ ንሱ ጥራሕ ዘይኮነ ከዓ ፈተና ከዓ ዝኾነ ፈተና ዋላ ዝኾነ ደቃቕ ፈተና ትኹን ከዓ ክፈልጥ ኣለኒ። እንታይ ኣምፂኻ እዛ ፈተና እዚኣ? እንታይ እንታይ እስኪ እየ ከዓ ንፈተና ከዓ ኩሉ ሳዕ፣ እተን ፈተና ከዓ ዋላ እታ ተጋግይዋ እዚ ዋላ እታ ነጥቢ ዘምፅዋ ከዓ እንታይ ኣምፂኻ ነጥቢ፣ እንታይ ኾንካ ተጋጊኻ? ከምዚኣ ይገብር እሞ ሽዑ ንሳቶም እሳት ሕቶታት ስለ ዝመፆም ናይ ግድን እንታይ ክገብሩ ክፍትኑ ይፅዕሩ ማለት እዩ። እዚ ናተይ ምናልባት ናተይ ኣኻይዳ እዩ ማለት እየ። እወ ልክዕ እዩ። እሱ ካብ ትምህርቲ ክኸይድ ከሎ ንሳተን ካብ ትምህርቲ ክመፅእ ከሎ ንሱ ከፅንዕ ከሎ ንሳተን እውን ከም ዘፅንዓ እዩ ዝሓልየለን ዋላ እውን ዝሓተን። ንሱ ግን ናይ ተውህቦ መፅናዕቲ ናይ ባዕሉ ኣለዎ። ከም ስድራ ቤት ከዓ ኣለይ መለይ እኳ እንተበልናዮ ንሕና ንእኡ ሲ የምህረና እምበር ኣይነምህሮን ኢና ነብርሃም። እዘን ኣሕዋቱ ከዓ እግሩ እግሩ ይኸዳ እየን። ኣለያ ናይ ኣቦኡ ከዓ ኣለዎ። ነዚ በፂሕዎ ዘሎ ደረጃ ክበፅሕ ኣብርሃም እንታይ ዓይነት መንገዲ እዩ ተኸቲሉ? ቀዳምነት ዝኾነ ነገር ኣነ ሕጂ ሕማቕ ተማሃራይ ዝበሃል የለን እየ ዝብል። እንታይ ጥራይ ተገዳስነት ናትካ። ሕማቕ ተማሃራይ የለን፣ ሕማቕ መምህር ክህሉ ይኽእል እዩ። ዘይክሕልፈልካ ይኽእል እዩ። ወላ ንባዕሉ እናፈለጠ ከሎ ከይሕልፈልካ ይኽእል እዩ። ማለት ኣፍልጦ ኣለዎ፣ ኣብ ምሕላፍ ግን ዘይክኽእል ይኽእል እዩ። ሕጂ ተማሃራይ ግን ተተገዲሱ፣ ወላ ሓደ ሰብ ኣይተረድኦን፣ ማለት ደቂ ሰባት ኣብ ባህሪና፣ ኣብ ኣረዳድኣ ንፈላለ ኢና፣ ንዓይ ተረድኣኒ ዝመስል፣ ንኻልእ ንሓንቲ ነገር ብተፈላለያ ኣነ ንስኽን ክንርዳእ ንኽእል ኢና ማለት እዩ። ሕጂ ግን እቲ ዲስካስ ምሻ ኣሎ፣ እቲ ዲስካሽን ምግባር፣ ኣነ ዘይፈለጥክዎ ዝጸናሕኩ፣ ሕጂ ከምዚ ብኻልእ ተረዲኤ ዝጸናሕኩ ትርዳእ ማለት እዩ። ሽዑ ምስ ሓተትካዮ እቲ ከምዚ እኳ ይብለካ፣ ሽዑ ንስኻ ናብ ሓደ ፖይንት ትመጽእ ማለት እዩ። ሕጂ እቲ ዲስካሽን ብዓብዩ፣ እቲ መጺኻ ምስ ሰባት ከምዚ ዝበልኩኺ መጺኻ ምድጋም፣ ንሰባት መጺኻ ሽዑ ንሽዑ ትምህርትኻ እውን ባዕሉ ሲ ግዜ ዘይምሃብ፣ ከም ተኸርክበሉ እየ ብምባል ዘይምባል ማለት እዩ። እዚ እውን ብዓብዩ ተሓዊሱ፣ እዚ እየ ዝብል ኣነስ። ኣብርሃም በቲ ወለዱ ዝገበረሉ ደገፍ እዩ ተሓጊዙ ኣብ ትምህርቱ ዕዉት ክኸውን በቒዑ። ንሱ እውን ነዚ ኣብነት ብምግባር ነተን ንኣሽቱ ኣሕዋቱ በቲ ናቱ መንገዲ ክጓዓዛ ብትምህርቲ ዕዉታት ክኾና ኣኽኢልወን እዩ። ኣለዉ ኣሕዋተይ ኣለዋ፣ በዓል ሸዊት ትበሃል ኣላ፣ ዜራ ስሉሃም ዝበሃላ ኣለዋ። ኩለን ሞር እየን ዝግደሳ እየን ኣብ ትምህርቲ። ጽቡቕ ከኣ ቶፕ 10 ገለ እናወጻ እየን ኩለን ዝኸዳ ማለት እዩ። ጽልዋሲ ኣሎ፣ ላይክ ሓንቲ ኮመርሻል ኣትያ ወዲኣ ኣላ። ሕጂስ ትጽልዋ ኣሎ ምባል ኢለኪ። ማለት ጽለዉ እዮም። ዋላ እዞም ካንሸሎና ኣለዉ ብምሉኦም እዞም ቆልዑ ብዓብዮም፣ ኣብ ትርፊ ግዜኦም የረድኦም እየ ማለት እዩ። እዞም ካንሸሎ ኣኪበ ገለ የረድኦም ስለ ዝኾንኩ፣ ሞር ሕጂ ከምቲ ከማኻ እዮም ክኾኑ ደልዩ። ከማኻ ሕጂ ንስኻ እቲ ናትካ ጽልዋ ሪኦም ወላ ቤተሰብ ገለ ኣለዉ፣ ከማኻ ተባል ገብሩ ማለት እዩ። ጽቡቕ ፐርፎርም ገብሩ ትምህርቶም ወላ ንሓድሕዶም እናተቐናንኡ ገለስ ከምዚ ቅዱስ ቅንኢ ሓድሮም ምሽ፣ እሱ እውን ኣለዎ ብዓብዩ ክብል ኢለ ኣለዎ ማለት እዩ። ነብርሃም ሓወይ ክገልጾ ከለኹስ ከምዚ ካብ ካልኦት ተምሃሮ ከምዚ ፍሉይ ኮይኑ እዩ ዝስምዓኒ። ምኽንያቱስ ከምዚ ከም ኖርማል ተምሃራይ ኣይኮነን። ምኽንያቱ ኣብቲ ብሓባር ነጽንዓሉ ዝነበርና ግዜ ገለ፣ ከምዚ ናይ በቃ ናይ ደይ ምስልቻው ባህሪ ኣለዎ፣ ኣይስልችዎን እዩ። ኣነ ምስኡ ከጽንዕ ከለኹስ ኣነ ገዲፈዮ እየ ድድቅስ ወይ ገዲፈዮ እየ ድትስእ። ንሱ ግን በቃ ንሓንቲ ነገርሲ ግድን ማስት በቃ ብፔጅ ኢና ንጽሕፍ ክልቴና፣ ከምዚ ሓደ ልምዲ ኣለና ኣብ ሓደ ሳማራይዝ ንገብሮ። ኣነ ፍርቂ ገለ ክበጽሕ ከለኹ ንሱ ብዙሕ ገጻት ወዲኡ እዩ ክሳይ ድገብር ደሽፍን ነይሩ። ከምዚ ከም ተምሃራይ ገልጾስ እንድዒ ኣብ ሰዓቱ ከኣ ንፉዕ ገለ ምዃኑ ኣብ ዝኾነ ነገር ድገብሮ ማለት እዩ። ግዱስ ከምቲ ኣብ ኣሕዋቱ ደለዎ ከኣኒ ኣባና ደለዎ ተገዳስነት ከኣ ፍሉይ እዩ። እንድዒ ነብርሃም ሓወይ ብፍሉይ እየ ድገልጾ። ኣነ ድኽም ዝበልኩ እየ ነይረ። ሽዑ ንሱ ካብ ንሱ መጽናዕቲ ክጅምረለይ ከሎ ከሎ ካብ ሻድሻይ ክፍሊ ሽዑስ ክልዕል ጀሚረ። ደሓን ዝኾነ ውጽኢት ከምጽእ ጀሚረ ናብ ቶፕ 10 ደይበ ሽዑ እምበር ካብኡ ደሓን እየ ነይረ፣ ትሕት ዝበልኩ ነይረ። ንሱ ሽዑ ከምዚ ኣጽንዒ፣ ከምዚ ግበሪ ኢሉ ባባ ኸኣ ይሕግዘኒ ነይሩ። ካብ ትምህርቲ መምስ መጻኹ ጥራዝ ይከታተለሊ ነይሩ። ካብኡ መጽናዕቲ ኸኣ ባባ ኸኣ የካየደለይ ገለ ነይሩ። ማማ ኸኣ ኣጽንዓ ገለ ትብለና ነበረት። ደሓን ኮይነ ኣብ ሻድሻይ ክፍሊ። ኣብርሃም ከም ሓቂ ብጣዕሚ እዩ ንፉዕ። ካብ ቀደም ከኣ ይድግፈና ነይሩ። ኣጽንዓ፣ ሓዛ ጥራዝክን ገለ ስለ ዝብለና ብጣዕሚ እየ ዘመስግኖ። ሳልኡ ከኣ ኣብዚ ቦታ ዘለኹ በጺሐ። ኣብ መወዳእታ መንእሰይ ኣብርሃም ንኹሎም ተምሃሮ ኣብ ትምህርቲ ንኽዕወቱ ክወስድዎ ዘለዎም መንገዲ እንታይ ከም ዝኾነ ለበዋ ብምሃብ እዩ ተፋኒና። ከምቲ ዝበልኩኺ ማለት እዩ፣ እቲ ቀዳማይ ኣነ ክብሎ ዝደሊ ከምዚ ድላይ ክህልወካ ኣለዎ። እቲ ድላይ ኣለዎ ምሻሎ ሰብ ርኢኻ ሕጂ ሓደ ሰብ ይወስድ ኣሎ። ኩላትና ጻዕዳ ሓንጎል ሓንቲ እያ ሓንጎልና ናይ ኩሉ ሰብ ማለት እዩ። ሕጂ ሰብ ግን ርኢኻ ገለ ኣብቲ ኣበይ ዝፈላለ ኣብቲ ድላይ ንስኻሲ ተበግሶ ኣለኒ ድዩ ኣነ እዚ ክወስድ እንድሕር ደሊኻ እኮ ኖርማል እዩ። እዚ ወላ ፕራይዝ ዊነር ገለ ክትኸውን ገለ ክትኸውን ሲ ንዓኻስ ከምዚ ብርቱዕ ነገርሲ ኣይኮነን። ድሕር ደሊኻ ማለት እዩ። ተገዲስካ ንተገዳስነትካ ተገዳስነት ጥራይ እኹል ኣይኮነን። እንታይ ኢኻ ክትገብር ዘለካ ኣብ ልዕሊኡ እዚ ክሰርሓሉ ኣለካ ንዑ ማለት እዩ። ነቲ ሓደ ዕላማ ክትገብር ኣለካ። ኣነሲ ስቕ ኢልካ ዕላማ ዘይብልካ ድሕሪ ከይድካ ኩሉ ግዜ ኣብ ኩሉ ከይበጻሕካ ኢኻ ትተርፍ። ሕጂ እቲ ዕላማ ምግባር ግን ዕላማ ጌርካ ድሕሪ ትንቀሳቐስ ኣለኻ ኣብ ህይወትካ ብዕላማ ድሕሪ ትኸይድ ኣለካ ሓደ ዕላማ ኣቐሚጥካ ተገዳስነት ጌርካ ተሰሪሕካሉ ከዓ ዘይክትበጽሓሉ ትኽእል መገድስ የለን እየ ዝብል። ማለት ንኹሉስ ኩሉ ይብጻሕ እዩ። ጥራይ ሰብቲ ተገዳስነት ገይሩ ዕላማ ኣቐሚጡ ናብቲ ናቱ ታርጌት በቃ ናብኡ ክኸይድ ኣለዎ፣ ተበግሶ ክህልዎ ኣለዎ ማለት እዩ። ክጸልኣሉ ኣለዎ። ልክዕ ሃርድ ወርኪንግ ኣሎ ማለት ክሰርሓሉ ኢኻ ክሓተካ እዩ። ጽባሕ ንግሆ ግን ትፍሪኡ ስለ ዘሐጉሰካስ ብዙሕ ዘሸግር ኣይኮነን ማለት እየ። እዋ ሕጂ እቲ ናይ መጻኢ መደብ እንዲ ዝበሃል ኣላ መጻኢ እኳ ናብ ኣምላኽ ኢና ትገድፎ። ኣብ ትሕቲ ኣምላኽ ግን ንሕና ክንወስን ማለት እዩ። ሕጂ ኣብ ትሕቲ ኣምላኽ ኣነ ማስ ማይክሮባዮሎጂ ማስተርስ ከብል ደሊ ማለት እዩ። ማስተርስ ከብል ደሊ ኣብቲ ዝሰራሕ ኩሉስ ኣብቲ ዘለኹ ናይ ዲግሪ ዘሎ ስታክ ክኾን ኣይደልን። ቀጺለሲ ዝያዳ ጌርካስ ሕጂ ብዛ ዓድና ብዙሕ ናይ ማይክሮባዮሎጂ ገለገለ ስለ ዘየለዉ ሞር ኣብኡ ጸቒጥካ ክሰርሕ ደሊ ማለት እዩ። እወ መጀመርታ ኣነ እዚ ዕድል እዚ ምሃብካ ከመስግነኪ ይፈቱ ማለት እዩ። ነዚ ዘብጽሓኒ ፈጣሪ ከዓ ከመስግኖ ይፈቱ። ብፍላይ ንቤት ገዛይ ከዓ ንስድራይ ማማ ንባባ ነዞም ኣሕዋተይ ብዓብዪ ከዓ ጽንዓት ሓፍተይ ማለት እዩ። ሞር ኣብ ትምህርቲ ጸቒጣ ትሰርሕ። ሕጂ ነዚኣቶም ስለዚ ኣብ ዘብጽሑኒ ኣብዚ ደረጃ ዘብጽሑንስ እዚ ፍረ ጻባሃልኩም እዩ እሞ ፍረ ስራሕኩም እዩ እሞ ክሓጎሰኩም ክብል ደሊ። ኣምላኽ ተስፋ ገብር ከዓ ሰሪሐ ጻምኦም ክኸፈል እዮም።